أملاخ مهلاون زي مهلاون بخمين الرقاقت أبا أملاخ زلون حساب كونو عنجيجوين مغان بمتى يفلت أملاخ حسا وخون خلدو حساباتيك خابي متيم سلام كبرات خطاتلتي كمي تخونو لو مخاب فليز بلا عرستي كما أتصلتنا يتسحالفة كدتا نايدي كارت مديتيشن كداماين كالاينز قبرنيو لو مدوما بسال سايكفال يزولكم يتسيرلخو نوت مدب قبلكم الرين بار أبز حلفة خمزر أنايو ريني ديكارت كاب زيرو بمبقاس كله تزعم نبرة كم زيلو بمحساب كله كم قحاف بموطار اتقن حجي فريد اوز نبرة كم قحاف بموطار حدا بحدا اتي كنوعن رقص انيان زخونة راح حقتات كأتو نبا امرو كأتو خم جمرر اينا نيرنا مايت سلازي مديتيشن حدا ويبتيك اداماي مديتيشن زر أنايو ريني ديكارت كله تي حق زولو بتسو زدالو method of doubt ببحادة تقنع زبلو راح كمرمرو خم جمرر إينا نيرنا سلازي أبت مود أتا meditation حدا دما كله كم قحاف كم زغط صرور إينا نيرنا عم meditation كالاي دما ريني ديكارت حدا رخبت كم زرخبة نسو خاا يحسب كم زلو كويجيتو إرغوسم بمبال I think therefore I am يحسب الله سلازي اللهو بمبال حدا رخبت كم زرخبة رينا نيرنا مالتي زي رخبة لا دما يحسب كم زلو انت تتراتيرو برقت سلازلو يتتراتيرو سلازي الله خويلو أرقاقتو يحسب كم زلو انت زي تتراتيرو دما نسو خم زلو سلازي رقاقتو زي تتراتيرو سلازي برقت الله مالتي سلازي كابزي اتبقسو نزي حساب يحسب الله سلازي أنا الله زبل مرقتي كم جمرة حد حق حمزة خبر إينا نيرنا مايت لو مدما كما تصلتا كاب حسابو تبقيسو انتاي كراكب كم زخقل كن رئينا مالتيو بتمونا نكاتاتل اوكي مبار كما تصلتا نايت زحلفة I think therefore I am يحسب الله سلازا اللهو كم تزولو ريني ديكارت انتاي تحسابو ريني ديكارت انتاي زحسب زلو سبس انتاي تباهي مستحاتته شعو زولو ابتا ملسيلكم كتريوات خوليهم ابتا meditation كالاي I am a thinking thing زحسب فطوري زحسب سبي إلو نيرو مالتي سلازي كاباينا خنقصل انتاي مالتي حساب زحسب مالت كنتاي مالتي كنرينا مالتي سلازي حساباتي كابيم زبقسو بمباليو إذا ساسيت مديتيشن كزاربلا ويدما كملسا زفتن مالتي اوكي أنس زحسب فطور مخاني فليت اللخ جن حساباتي كابيم زبقسو انتاي امتو حساباتي كزولو إنا غنر مالتي أبزا مديتيشن سالساي مالتي نابنت حدا نوغو تبرابيركا كل نجر كم زت أرات محسب كل تستريو زلها تي نفسها أكلاتك ويتتريو زلها عرات يخون إنساتات يخون دمخا يخون ويتتريو زلها سمايات يخون حق دي كونن إلكات أرات إركا لها نبل سلازي ليك عبتنا ديكارت كونت مونوتو كاو تبقيسنا خا نحناون معرو كنفالسف وي كنمرمر نفتن مالتي سلازي بز طرطار إز جمر زلو مالتي إزس ناي بحق ألو دي إليو ريني ديكارت جمر زلو مالتي لذا حانت تازفلت أنتاي زلو ريني ديكارت أنا أحسب على سلازي أنا ألوخو إلو مالتي كم زلو بمتاي فليتو يحسب زلو مالتي حدش نجر جن إز جمر زلو أنت عند حسابي حسب زلو وي حساباتو كابيم زبقوس زلو نزاي كمل لسفت زلو ريني ديكارت سلازي أبا أمرو حسب الله እቶም ኣእዋም ድሙ ወይ ቡን ዝኾነ ነገር ዝርዮ ዘሎ ሓደ ሓሳባት እዮም እዚኦም ካልእ ድማ ሓደ ገዚፍ ሓሳብ ኣለዎ ንሱ ድማ ሓደ ፍጹም ወሰን ዘይብሉ ደረት ኣልቦ ክብጻሕ ዘይከኣል ኩሉ ዝኽእል ሓሳብ ኣለዎ እዚ ሓሳብ ዝንታዩ ኣምላኽ ማለት እዩ ስለዚ ረኔ ደካርት ኣብ ኣእምሮ ዘሎ ሓሳብ ክልተ ነገር ይፈልም ማለት እዩ توم حانتو تنتايم corporeal things يوم ماسي زطفو نغرات وي زچبطو نغرات يوم تا حدا حساب كانتايو حدا كبصح زيكال وي دما حدا فصم زخنا حسابات وسن زيبول حسابي وي كله زخل infinite حسابي حساب املاح مالتي سلازي ايزوم كلهم ابا مروز موصو حسابات نعوم يزمرمر زلو مايتي سلازي ايزوم كلهم اعوام دموتات بون ويز سماي ገለመለ حساب كم زلو አረጋግጡ ካለ حساب ድማ እንታይ ያለው እንብላለው ሓደ ገዚፍ حساب ወይ ድማ ሓደ ፍጹም ወሰን ዘይብሉ
ኩሉ ዝኽእል ሓሳብ ከም ዘለዎ ፈሊጡ ማለት እዩ። እዚ ሓሳብ እዚ ድማ ኣምላኽ በሎ ኣላህ በሎ እግዚኣብሔር በሎ ወይ እቲ ሓይሊ በሎ ድላይካ ክትብሎ ትኽእል ማለት እዩ። እቲ ክብፃሕ ዘይከኣል እቲ ደረት ኣልቦ ወይ ድማ እቲ ኣብ ኣእምሮኻ ዘለዎ ፍጹም ወይ ኢንፊኒት ኢልና ንሓስቦ ሓሳብ ከም ዘለዎ ኣረጋጊጹ ማለት እዩ። ስለዚ እዞም ሓሳባት እዚኦም ካበዮም ዝመፁ ዘለዉ እዩ ዝብል ዘሎ ማለት እዩ። ምክንያቱ ናይ ዝኾነ ሓሳብ ምንጪ ከም ዘለዎ ፍሉጥ እዩ። ስለዚ ከመይ ኢለ ኣነ ፍጹም ዘይኮንኩ ወይ ሰብኣዊ ፍጡር ክንሰይ ንሓሳብ ናይ ፍጹም ዝኾነ ነገር ክፈጥሮ እኽእል ዝብል ሓሳብ እዩ ሒዙ ዘሎ ማለት እዩ። ምክንያቱ ሬኔ ዴካርት ከም ሰብሲ ሓደ ፍጹም ኣይኮነን፣ ሰብሲ ፍጹም ኣይኮነን ወይ ድማ ዘለኣለማዊ ይኮነን፣ ድሩት እዩ። ኣእምሩ ተሓሳስቡ ድሩት እዩ። ስለዚ ከምዚ ዓይነት ድሩት ክንሱሲ ከመይ ኢሉ ብዛዕባ እቲ ዘይድሩት ወይ ድማ እዚ ኢንፊኒት ንብሎ ዘለና ብዛዕባ ኣምላኽ ብዛዕባ እቲ ፍጹም ዝኾነ ብዛዕባ እቲ ወሰን ዘይብሉ ብዛዕባ እቲ ኩሉ ዝኽእል ኣምላኽ ሲ ክሓስብ ክኢለ ኢሉ እዩ ዝጭነቕ ዘሎ ዴካርት ማለት። ስለዚ ከመይ ኢሉ ምክንያቱ ሲ ንኣብነት ሓደ ወዲ 5 ዓመት ሲ ቁርፅራፅ ስእሊ ጥራይ ክፈልጥ ዝኽእል ንኣብነት እዚኣ ሰኣላ ቁዜን ቆራርፀን ዘን ስእሊ ኢልካዮ ሲ ንዐን ቆራርፅ ጥራሕ እዩ ዝኽእል ነቲ ተሳኢሉ ዘሎ ሳደንልስ ከምዚ ሞናሊዛ ክስእል ኣይክእልኒ። ሬኔ ዴካርት ንሱ እዩ ዝብል ዘሎ ማለት እዩ። ስለዚስ ከመይ ገይሩ እዚ ህፃን ሲ ንሞናሊዛ ክስእል ይኽእል ፍጹም ክሰማማዕ ኣይከኣልኒ። ምክንያቱ ሓደ ንእሽተይ ቆልዓ ሲ እቲ ንእሽተይ ክገብሮ ዝኽእል እዩ ክገብር ዝኽእል ማለት እዩ። ተራ ነገር ሕብርታት ክሰኣል ቅርፂ ዘይብሎም ወይ ምሻሉ ኣዝዩ ትሑት ኣብ ስእሊ ክንብሎ ንኽእል እዩ ክገብር ዝኽእል ሓደ ቆልዓ። ሃንደበት እዚአን ቆራርፀን እዚአን ሰኣለን እዚአን ሕብሪ ለኸየን ኢልካዮ ሲ ሞናሊዛ ስኢልዋ ክፅንሓካ ከሎ ክትስምር ኢኻ። ልክዕ ከዓ ከምኡ እዩ ዝብል ዘሎ ማለት እዩ። ኣነ ፍጹም ዘይኮንኩ ክንሰይ ድሩት ክንሰይ ትሑት ክንሰይ ግዜያዊ ክንሰይ ሲ ከመይ ኢሉ ብዛዕባ እቲ ካብ ግዜ ወፃኢ ብዛዕባ እቲ ፍጹም ዝኾነ ብዛዕባ እቲ ኩሉ ዝኽእል ብዛዕባ እቲ ወሰን ዘይብሉ ኣምላኽ ክሓስብ ይኽእል እዩ ዝብል ዘሎ ማለት እዩ። ስለዚ እዚ እዩ ዘጨንቆ ዘሎ ሬኔ ዴካርት ማለት እዩ። ስለዚ ካብዚ ሎጂክ ተበጊሱ ድማ ከምዚ ኢሉ ይምጎት ማለት እዩ ሬኔ ዴካርት። ቀዳሚት ፕሬሚሲስ እንታይ የቕርብ? ኣነ ፍጹም ኣይኮንኩን ይብል። ቀፂሉ ሓሳብ ፍጹምነት ካብ ዘይ ፍጹምነት ክመጽእ ኣይክእልን። ንኣብነት ኣነ ፍጹም ኣይኮንኩም ሽብሎ ኣሎ። ስለዚ እዚ ንብሎ ዘለና ሓሳብ ፍጹምነት ናይ ኣምላኽ ከዓ ካብ ዘይ ፍጹምነት ክመጽእ ኣይክእልን። ምክንያቱ ኣነ ፍጹም ኣይኮንኩን ካባይሲ ክትስእ ኣይክእልኒ እዩ ዝብል ዘሎ ማለት። ስለዚ እዚ ሓሳብ ካብ ፍጹም ዝኾነ ነገር ክመጽእ ኣሎ። ስለዚ እዚ ሓሳብ እዚ ብዛዕባ ኣምላኽ ሒዝካዮ ዘለኻ ሓሳብ ካብቲ ፍጹም ዝኾነ ካብቲ ልክዕ ኢንፊኒት ዝኾነ ሓሳብ ክመጽእ ኣለዎ ይብል ማለት። በዚ ነገር እዚ ድማ እዚ ፍጹም ዝኾነ ነገር ነዚ ፍጹም ሓሳብ ዘምጽኦ ዘሎ መን እዩ? ኣምላኽ እምበኣር ይብል ማለት። ስለዚ እዚ ፍጹም ዝኾነ ኣምላኽ እዩ ድማ ነዚ ፍጹም ዝኾነ ሓሳባት ኣምላኽ ኣብ ርእሰይ ክእትወለይ ዝኽእል ብዘይክኡሲ ካልእ ክእትወለይ ዝኽእል የለን ይብል ማለት እዩ። ስለዚ እቲ ሓሳብ ንድሕር ተረዲእኹማ ኣነ ፍጹም ኣይኮንኩን እዚ ፍጹም ዝኾነ ነገራትካ ካብቲ ፍጹም ዝኾነ ነገር እዩ ክመጽእ ዝኽእል ማለት እንታይ እዩ? እዚ ፍጹም ዝኾነ ነገራት ካባይ ካብ ዘይፍጹም ሰብ ካባይ ካብ ድኹም ሰብ ክመጽእ ኣይክእልን እዩ ማለት እዩ። ስለዚ እዚ ፍጹም ሓሳባት ማለት እዩ እዚ ፍጹም ሓሳባት ንብሎ ዘለና ወይ ድማ እዚ ኢንፊኒት ሓሳብ ንብሎ ዘለና ሓሳብ ኣምላኽ ማለት እዩ ካብቲ ፍጹም ዝኾነ ነገር እዩ ክመጽእ ዘለዎ ይብል ማለት እዩ። እሞ ኸዳ መን እዩ እዚ ነገር እዚ ኢሉ ድማ እዚ ነገር እዚ ድማ ኣምላኽ እዩ። ስለዚ ኣብ ርእሰይ ዘለኒ ሓሳብ ኣምላኽ ኣብ ርእሰይ ዘለኒ ብዛዕባ እቲ ፍጹም ዝኾነ ኣምላኽ ኣብ ርእሰይ ዘለኒ ብዛዕባ እቲ ዘይድረት ኣምላኽ ሲ ካበይ ዝመጸ እዩ? ካብቲ ኣምላኽ ኣባይ ዘሕደረለይ ካብ ኣምላኽ ዝመጸ እዩ ማለት እዩ ይብል ኣሎ ማለት እዩ። እዚ ኻልእ ከዓ ከም ምንታይ ማለት እዩ? ከምቲ ንኣብነት ንስኻ ኣብ ክሽነኻ እሞ ሓደ ኬክ ክትሰርሕ ድለ ግን ንስኻ ዓቕሚን ክእለትን የብልካን። ስለዚ እዚ ፍጹም ወይ ፐርፌክት ዝኾነ ብሉፅ ዝኾነ ኬክ ንምስራሕ ንስኻ ካብ ዘይተኻእለትካ እንታይ ክትገብር? ካባኻ ብዙሕ ክእለት ዘለዎ ሰብ ካባኻ ዝበዝሕ ወይ ካባኻ ዝበልጥ ሰብ በዓል ሞያ ወይ ኮኮ ኢኻ ትቕርብ ማለት እዩ። ስለዚ ንሱ እዩ ነቲ ስራሕቲ ክሰርሖ ዝኽእል። ስለዚ ንሱ ካባኻ ንላዕሊ ፍጹም ስለ ዝኾነ ንሱ ካባኻ ንላዕሊ ብቑዕ ስለ ዝኾነ ንሱ ካባኻ ንላዕሊ ክገብር ስለ ዝኽእል ነቲ ነገርትኻ ብብቕዓት ወይ ብፍጹምነት ክሰርሖ ይኽእል ማለት እዩ። ደሴም ከዓ ኣብዚ ነገር እዚ ሓደ ድሩት ዝኾነ ነገር ድሩት ነገር እዩ ዳ ክሰርሕ ዝኽእል እምበር ካብ ዓቕሙ ንላዕሊ ብዛዕባ ዘይድሩት ነገር ክሓስብ ብዛዕባ ፍጹም ዝኾነ ነገራት ክሓስብን ክገብርን ኣይክእልኒ ማለት እዩ። ስለዚ እዚ ዝገብሮ ዘሎ መን እዩ? እቲ ፍጹም ዝኾነ ኣምላኽ እዩ ፍጹም ዝኾነ ሓሳባት ኣብ ርእስና ከስርፀናን ክሰርሓልናን ዝኽእል እዩ ዝብል ዘሎ ሬኔ ዴካርት ማለት እዩ።
ስለዚህ ካብዚ ሓሳብ ኣምላኽ ካብ ዘለና ተበጊሱ ኣምላኽ ኣሎ ካብ በለ ሬኔ ዴካርት ካብኡ ተበጊሱ ድማ እንታይ ዓይነት ኣምላኽ ምዃኑ ድማ ይገልጹ ሬኔ ዴካርት ንኣብነት ኣምላኽ እንታይ ይብል ኣምላኽ ሓሳዊ ኣይኮነን ይብል ሬኔ ዴካርት ንኣብነት ምክንያቱ ሓሶት ሓደ ጉድለት እዩ ኣምላኽ ፍጹም እንተኾይኑ ኣምላኽ ሲ ዘለኣለማዊ ፍጹም እዩ ብሉጽ እዩ ጽቡቕ እዩ ሰናይ እዩ እንድሕር ኢልካ ሙሉእ እዩ እንድሕር ኢልካ ምልኣት እዩ ማለት እዩ ስለዚ ክሕስወና እንተኸኣለኸ ይሕስወና እንተለኸ ትብል እንድሕር ለኻ እንድሕር ሕስወካ ኣሎ ሙሉእ ኣይኮነን ትብል ኣለኻ ማለት እዩ ፍጹም ኣይኮነን ትብል ኣለኻ ማለት እዩ ስለዚ ሓሶት ሓደ ጉድለት እዩ ሓደ ዲፌክት እዩ ሓደ ጸገም ሓደ ጉድለት ስለዚ ኣምላኽ ሙሉእ እንድሕር ኮይኑ እዚ ጉድለት ዝክህልዎ ኣይክእልኒ ማለት እዩ እንድሕር ጉድለት ኣለዎ እንድሕር ትብል ኣለኻ ድሮ ኣምላኽ ኣይኮነን ትብል ኣለኻ ማለት እዩ ስለዚ ኣምላኽ እዩ ሙሉእ እዩ ፍጹም እዩ እንድሕር ኢልካ ግን እዚ ከምዚ ዓይነት ዲፌክት ክህልዎ ኣይክእልኒ ማለት እዩ ንኣምላኽ ስለዚ ኣምላኽ ዝሕሱ ኣይኮነን ወይ ዘታለል ዘዕሽወናን ዘታለናን ኣይኮነን ይብል ማለት እዩ ፍጹም ዝኾነ ህላዌ ኣይክዕሽወናን እዩ ኣይክሕስወናን ይብል ሬኔ ዴካርት ካብ ዝተበጊሱ እቲ ቅድሚ ሕጂ ሓደ ዘይፈልጦ መንፈስ የታለለን እንተለኸ የጋጌን ይዕሽወን እንተለኸ ዝብሎ ዝነበረ ኣብቲ ሜዲቴሽን ካልኣይ ሬኔ ዴካርት ካብ ዝተበጊሱ እንታይ ይብል ስለዚ ኣምላኽ ንኽዕሾ ንኽጋገ ኣይክሓድገንን እዩ እቲ ናቱ ንኣብነት ኣብ ሎጂክ ኣብ ዝሓስበሉ ኣብ ቁፅራዊ ሓቂ ኣብ ዝሓስበሉ እቲ ኣሪትሜቲክ ኤንድ ጂኦሜትሪክ ብሎ ዝነበርና ወይ ናይ ባዕሉ ህላዌ ኣብ ዘስተንትነሉ ኣነ ኣለኹ ደ ኣለኹን ኢሉ ሓደ ብሎጂክ ብርትዓውነት ኣብ ዝስጉመሉ ነገርሲ ኣይክጋጌንን ይብል ምክንያቱ ኣምላኽ ዘይዕሹ ህላዌ ስለዝኾነ ፍጹም ህላዌ ስለዝኾነ ይብል ማለት እዩ ስለዚ እምበኣር ኣብዛ ሳሳይ ሜዲቴሽን ብሓፂሩ ምስ ንግንዘብ እምበኣር እንታይ እዩ ዴካርት ብጥርጣረ ጀሚሩ ከምዚ ዝረኣና ኣብ ሜዲቴሽን ሓደን ካልኣይን ማለት እዩ ስለዚ ኣብ ካልኣይ እንታይ ረጋጊፁ ንሱ ከም ዘሎ ክጠራጠር ከም ዘይክእል ተገንዚቡ ማለት ስለዚ I think therefore I am ብምባሉ ይሓስብ ኣለኹ ስለዚ ኣለኹ ብምባል እሱ ንሱ ከም ዘሎ ዘየጠራጥር ኩነት ምዃኑ ኣረጋጊፁ ማለት እዩ ሳልሳይ እንታይ እዩ ናይ ፍጹምነት ሓደ ዓብይ ሓሳብ ከም ዘሎ ይግንዘብ ማለት እዩ ብዛዕባ ኣምላኽ ዘለዎ ሓሳብ እቲ አይዲያ ኦፍ ጎድ ሲ በቃ ፍጹም ምዃኑ ፐርፌክት ምዃኑ ይግንዘብ ማለት እዩ ኣብቲ ርእሱ ትስእሎ ብዛዕባ ኣምላኽ ዘለካ ስእሊ ማለት እዩ ስለዚ ራብዒትኻ እንታይ ይብል እዚ ሓሳብ እዚ እሞ ካበይ ይመፅእ ኢሉ ይሓስብ ማለት እዩ ስለዚ እዚ ሓሳብ እዚ ካብዚ ኸማይ ድሩት ዘለዎ ሓሳብ ክመፅእ ኣይከኣልን እዩ ካብዚ ኸማይ ሰነፍ ሰብ ካብዚ ኸማይ ግዝያዊ ሰብ ካብዚ ኸማይ ፐርፌክት ዘይኮንኩ ሰብ ክመፅእ ኣይከኣልን እዩ እሞ ኸ ካበይ ዳ ይምፃእ ስለዚ እዚ ሓሳብ እዚ ካብቲ ፍጹም ዝኾነ ኣምላኽ ካብቲ ናይ ብሓቂ ህላዌ ዘለዎ ኣምላኽ ክመፅእ ኣለዎ ስለዚ እዚ ሓሳብ ኣምላኽ ሲ ካብ መን ይመፅእ ኣሎ ካብ ኣምላኽ ይመፅእ ኣሎ ማለት እዩ ኣምላኽ ኣብ ርእሰይ ዘስርፆ ዘሎ ይብል ማለት እዩ ድሕራ መወዳእታኻ ኣምላኽ ሕያዋይ ስለዝኾነ ኣምላኽ ሰናይ ስለዝኾነ ኣምላኽ ሓቂን ቀንዕናን ስለዝኾነ ንጹር ሓሳባቱ እንደገና ከኣምኖም ከም ዝጅምር ይድምድም ማለት እዩ ስለዚ ሬኔ ዴካርት በዚኣ እዩ ሳልሳይ ሜዲቴሽን ይዓፁ ማለት እዩ ስለዚ ብምንታይ ይድምድም ኣሎ እዚ ኣምላኽ ካብ ሃለወ እዚ ፍጹም ኣምላኽ ኢንፊኒት ኣምላኽ ዘይድረት ኣምላኽ ሰናይ ኣምላኽ ካብ ሃለወ ሓቀኛ ኣምላኽ ካብ ሃለወ ንሱ ዝብለን ድማ ከኣምኖ ክጅምር ምባል ድማ ነዚ ሳልሳይ ኢንፊኒት ዝብል ሓሳብ ከኣምኖ ወይ ከተግብሮ ይጅምር ማለት እዩ ስለዚ ብሓፈሻ ክረአ ከሎ ሬኔ ዴካርት እንታይ እዩ ዘተኣታቱ ዘሎ ብመሰረቱ ንሓንጎል ዳግም ከም ምጅማር እዩ ዝገብሮ ዘሎ ማለት እዩ ብሙሉእ ከም ሓደ ራብሽ ኢሉ ደሊት ኢልዎ ከም ዝነበረ ስለዚ ከም ብሓድሽ እንታይ ይገብር ኣሎ ዳግማ ይጅምር ኣሎ ማለት እዩ ነቲ ሃርድ ድራይቭ ከም ምፅራይ ጌርና ንሓስቦ ንኽእል ማለት እዩ ብሓድሽ ድማ ምጅማር ወይ እቲ 100% ጽሩይን ውሕስን ዝኾነ ጥራሕ ከም ምጅማር ጌርና ንሓስቦ ንኽእል ማለት እዩ ግን ነቲ መጀመርታ እንደገና ክጽዕኖ ከም መተግበሪ ዝጥቀመሉ ዘሎ ኣፕ ወይ ሶፍትዌር ድማ ኣምላኽ ከም ምዃኑ ክንሪኦ ንኽእል ማለት እዩ ስለዚ ሬኔ ዴካርት በዚኣ ይድምድም ማለት እዩ ስለዚ ክቡራት ተኸታተልቲ ንሎም ዝበልኩ ሓሳብ እዚኣ ዝነራ ዝተፈለየ ሓሳብ እንተልኩም ኮመንት ጻሓፉ ለይኹም ሼር ሰብስክራይብ ድማ ኣይንረስእ ሰሰናይ